ምሉእ ርእሰ ምትእምማን ነይሩ። ካብኡ ተበጊሱ ወረቐት ጽሒፉ ኢድኩም ተሃብኩም ይሕሸኩም ኢሉ። ከዕርፍ፣ ኣብ ውግእ ግዜ ከተጥፍእ ኣይግባኣካን እዩ። ግን እቲ ርእሰ ምትእምማን፣ እቲ ቅልጣፈን ናህርን ናይቲ ውግእ፣ ዓቕሚ ናይ ጸላኢ ከኣ እንዳተጸንቀቐ ከይዱ፣ ህዝቢ ብዘለዎ ከባቢ ከኣ ውግእ ትርጉም የብሉን። ንሳቶም እውን ንባንዴርኦም ንሃገሮም ክሞቱ ዋላ ቅሩባት ተኾኑስ ትርጉም የብሉን። ስዉእ ብርሃነ ተስፋሚካኤል ኣብዚ ቅሩብ ግዜ ተሰዊኡ። እሱ ናይ ኢትዮጵያ ኔቪ እዩ ነይሩ። 7 ዓመት ተኣሲሩ፣ ደሓር ምስ ወፅኦ ንሜዳ መፂኡ። እቲ ካርታ እሱ ሕጂ ክኢላ እዩ ናህና። ብኮኸቡን ገለን ዝምራሕ ዝነበረስ ዳሕራይሲ ብካርታ ከም ንምራሕ ገይሩና እዚ ብጻይ እዚ። ናይ ብሓቂ ብዙሕ ተራ ተጻዊቱ። ኣብቲ ናይ 0 ሰዓት፣ ሰዓት 17፣ ነቲ ደም ከይፈስስ ኢዱ ክህብ ጻውዒት ቀሪቡሉ ዝሓንገደ ሰራዊት፣ እቲ ዝተዋህቦ ግዜ ገደብ ምስ ኣኸለ፣ ዝተዋሃደ ናይ ሰዓትን ርብዕን ኣብ ተመክሮ ህዝባዊ ግንባር ሓድሽ ዘገርም ናይ ኩሉ ዓይነት ኣጽዋራት፣ ታንክታት፣ መዳፍዕ ጸረ ነፈርቲ፣ ደብዳብ ምስ ተኻየደ፣ እቶም ብባሕሪ ክኣትዉ ዝተመደቡ ብሰለስተ ፈጣናት ጀላቡ 11 ግዜ ተመላሊሰን ብርእሲ ምድርን ወደብን መሬት ኣንኪሰንኦም። ኣብርሃም ተኽለ፣ እዘን ብረታት ጽዒነን ዘለዋ ከቢድ ብረት ማለት ናይ 106 ካልእን ካልእን ነይሩ፣ ረሽራሻት እለይዎ ኢሉና። እዞም ከቢድ ብረት ትሕዙ ዝነበርኩም ብሬን ቀይሩ ኢሎምና። ድሕሪ እዚ ብሬን ምስ ቀየርና ማለት እዩ፣ እቶም ኣባላት ኣሃዱታት ዝመጹና ማለት እዩ፣ ልክዕ ሰዓት 6 ኣብኣ ኣዳሊናዮም ማለት እዩ። ገሊኦም 20 ኣባላት እዮም ኣብ ሓንቲ ሆሪ፣ ኣብታ ሓንቲ ሆሪ እውን ከምኡ 20፣ ኣብታ ሓንቲ ሆሪ እውን 30 እዮም ማለት እዩ። ልክዕ ሰዓት 6 ምስ ኣኸለ ጸግዒ ጸግዒ ናብታ ወደብ ናይ ባጽዕ ኣብኣ ኢና ክንኣቱ። ኣብዚ እዋን እዚ ምስ ናይ ከቢድ ብረት ርክብ ነይሩ ማለት እዩ። 45 ደቂቕ ሰዓት ዝኸውን ዝኣክል ደብዳብ ተገይሩ ማለት እዩ። ንሕና ኣብዚ እዋን እዚ ዕድል ረኺብና ማለት እዩ። ዕድል ረኺብና። ኣነ ምስ ብርሃነ ቺስታ፣ መሓሪ ኣኻዓየ፣ ስኳን ማለት እዩ፣ ኮሎኔል ባ ተስፋይ ኮሎኔል እዚኦም ነይርና። ሰለስቲኤን ነይረ ማለት እዩ። ሰለስቲኤን ብሓንሳብ ብቐጥታ ኣብታ ወደብ ናይ ባጽዕ ኣብኣ ነራግፎም ማለት እዩ። ከም ብሓድሽ ንምለስ ካልኣይ ግዜ እንደገና ጽቡቕ ነብጽሖም ማለት እዩ። ኩሉ ኩሉ 70 ዝኾኑ ኢና ነብል ዘለና ኣብ ቀዳማይቲ እግሪ፣ ኣብ ካልኣይ እግሪ ከዓ ከምኡ፣ ኣብ ሳልሳይ እግሪ ከዓ ከምኡ ማለት እዩ። ኣብታ ሳልሰይቲ ግን በዚ ወሰን ዝነበረ ብኔው ኢና ቀይርና ማለት እዩ። እቲ ሰራዊት ሰዓት 5 ተሰቒሉ ምሩፅ እዩ ብጣዕሚ። ሓንቲ 30 እያ ትሕዝ፣ 90 ብሓንቲ ግዜ ክተውርድ ማለት እዩ። እተን ክልተ ከዓ ጃላቡ ረሽራሽ ዝሓዝና ቀዲምና ክንወፅእ፣ ንሳቶም ሽዑ ጸግዒ ጸግዒ ብነባልበይዚ መፂኦም በዛ ላይት ሃውስ ንወደብ መእተዊት ክፅግዑ ክወርዱ፣ ነቲ ብረት ዘለዎ ትኩስ ኣሎ ዘሎ ብረት ከዓ ኣብታ ገምገም ዘሎ ከዓ ንሕና ቀዲምና ክንሃርሞ ንፅጋዕ ማለት እዩ። ንሃርሞ ፅቡቕ ተዓዊትና፣ ንሶም ከዓ ይወርዱ። ሽዑ ኣብታ ግዜ ኣብ 11 ጅሮንስ ዳርጋ 600 ነውርድ ማለት እዩ። ዕለት 15 ከነጥቅዕ ምዃንና ተዳለዉ ኢሎምና፣ ረሻሻት ነይርና፣ ተወሲኽና፣ ተዳሊና፣ 34 ግራር መፂኦም በዓል ወዲ ሳቕ ማለት እዩ። ስጋብ 15 ታንክታት ነይረና፣ ኩለን ነይረን ተወሲኸናና፣ ተዋህድና ተጠርኒፉ። ዕለት 15 ከዓ ነተን ገምገም ናባና ዝነበራ እንዳባሉ ዝጥምታ ምስ ኣፍረስናሎም ሓይሊ ባሕሪ ነዞም ኣጋር ከቢድ ብረት ብሓይሊ ባሕሪ ጀላቡ ገይሮም ጣዕ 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 ዋላ ሓደ ኣይተርፎምን ኣብዒዞምና። እታ ረሻሽ ግን ልክዕ ኣብኣ ተጸጊዓ ጉልባብ ትገብረላ ነይራ። ሰዓት 7 ምስ ኮነ ነፋሪት መጺኣ። ሕጂ ነፋሪ ንሕና ጥይት ኣብጺሕናላ፣ ጥይት ኣብጺሕና፣ ጥይት ክመልኡ መላሊኦም ንሕና ጽግዕ ጽግዕ ኢልና፣ እዛ ነፋሪት መጺኣ ነዛ ረሻሽ ልክዕ በታ ሕክምና በጥ ኢላ መጺኣ፣ 23 ልክዕ ነዚ ወዲ ፈክረስ ገይሩ፣ ልክዕ ኣብዚኣ እዩ ሃሪሙ። ኣብዚኣ ተሃሪሙ፣ ተስፋልደት እዩ ሽሙ፣ ኣብ ቤት ትምህርቲ ሰውራ እዩ ነይሩ። ኣብዚኣ ቁርጽ ኣቢላ ርእሳ ኣስኬዳ፣ እታ ርእሳ ሄዳ። ነታ ረሻሽ፣ ነቲ ከምዚ ዝበለ ጸረ ነፈርቲ ኣሎ ክሻፋታት፣ ነተን ክሻፋ ድማ ቆሪጻተን ማለት እዩ። በዚኣ እታ ረሻሽ ንሳ ምናልባት ሓሊፋ፣ ደሓር ተሃሪማ እያ ዶ፣ ገለ ወዲቓ ዶ ንየው ብሉና፣ ብዙሕ ሪኡ ግን ዘበልና የለን። እታ ረሻሽ እንደገና ኣውፂእናያ። ብፍላይ ኣብቲ ዕለት 15 ዝነበረ ናይ ምሕራር ናይ መወዳእታ ናይ ባፅዕ ብርቱዕ ኲናት ስለ ዝነበረ ንሕና ኣብ ከይዕረፍና ኢና ውዒልና፣ ስጋዕ ምሸት ዝመሲ ብዘይ ዕርፍቲ ኢና ሰሪሕና። ናይ ዕለት 15 ዝነበረ ጽዑቕ ደብዳብ ካብ ኩላ ሰብ መካኒክ እያ ትመስል። ነቲ ቡምባ ክትውልውል፣ ነቲ ግራሶ ወልዊልካ ኢኻ ትትኩሶ። ሕጂ ኩሉ ነብሱ ሰብ መካኒክ እዩ ዝመስል። ኣብዚ ክርሳዕ ዘይብሉ ጆን በርሀ ከኣ ምሳና ካባና ኣይተፈልየን። ክሳብ ክዳውንቱ ዝቀዳደድ ማለት ተሰፍዩ ዝነበረ ዝስፋዩ ናይ ስርኡ ክሳብ ዝፈታታሕ ነቲ ብረት እንድሕር ዝኾነ ነገር ኣበር ገይሩ እንዳጎየ ከይዱ ይዕርየልካ ማለት እዩ። እዚ ከምዚ ከምዚ ስለ ዝኾነ እዩ ከምዚ ግበሮ ከምዚ እንዳበለ ናብትን ናብትን ክብል ውዒሉ ኣብ መጨረሻ ካባና ክኸይድ ከሎ ነተን ደቂ ኣንስትዮ ምሳና ዝነበራ ኣዴታት ባፅዕ ከይፀርፋናሲ ስፈያልና ክዳንና ገለ ኢልወን ሰፌናሉ። ምስ ሰፈያሉ ኣትዩ ገለ ነቲ ፅዋራት ክጠቅም ዝኽእል ንብረት ገለ መልታት እንዳበለ ከሎ ብደብዳብ ከኣኒ ኣብኣ ተሰዊኡ ማለት እዩ። ጆን በርሀ ካብቶም ትምህርትን መፅናዕትን ዝነበሩ እዩ ማለት እዩ። ገለ 90 ዝኾኑ ተጋደልቲ ብፈጣናት ቀልጢፎም ሰጊሮም መንከሲ ከም ዝሕዙ ምግባር። እዚኦም ካብቶም ናይ 46 ምሩፃት ሰባት ወፂኦም መንከሲ ገይሮም። ሚካኤል ወሎ ዝመርሓ ጉጅለ ማለት እያ እዚኣ። ድሕሪኡ ኩለን እንዳ 70፣ እንዳ 20፣ እቶም ክኣትዉ ዝግብኦም ኩሎም እንዳተደረቡ ሕጂ ባፅዕ ርእሲ ምድሪ ሓዊ ኮይና ማለት እዩ። ማዕሪኡ ከዓ ስጋለት ቀጣን ካብ ምብጋስ መፂኡ። ስጋለት ቅጣን ሕጂ፣ ኣይዝክረን ነቲ ቁፅሮም ልክዕ ግን 50 ኮኑ ኮታስ ካብ 40 ንላዕሊ ኮኑ እቶም ኣባላት ናይ ስለያ እዚኦም ክመርሑ ኣለዎም። ብፍጥነት ንሳቶም ቀልጢፎም ክነኽሱ ኣለዎም ተባሂሎም ከብታ ትበሃል ዋኻ ከይዶም ነኺሶም። ሽዑ እታ ናይ 71 ኣብኡ ስለ ዝነበረት ናይ ጓል መሓሪ ሓይሊ ከዓ ትስዕብ ተድሕሪያ ማለት እዩ። ካብ ጀነራል ፊሊጶስ ካባና ሓንቲ ሓይሊ እታ ናይ ረሻሽ ዝዓጠቐት ካብ ሰለስቲአን ሓይሊ ጋንታ ጋንታ ተዋፅያ ብነባል ቤዝ ገይራ መጀመርያ ክትሰግር፣ ብኣጠቓላሊ ከባቢ 130፣ 140 ሰብ ኣቢሎም ኾኑ ናይ ሰለስቲአን ጋንታታት። እተን ሰለስተ ጋንታታት ዝሰደድናየን ንሕና ግን ከምዚ ማለት ንመስዋእቲ ሓሪና ኢና ሰዲድናየን። እተን ሰለስተ ጋንታ ዝስደዳ ከለዋ ናይ ረሻሽ፣ ናይ ረሻሽ፣ ናይ ረሻሽ ጋንታ እያ። ካብ ሓይልና ጨበል ሕጅዋ ከይዱ፣ መራሕ ጋንታ እሱ እዩ ነይሩ፣ ኣፈወርቂ ማለት እዩ። ናብ በዓል ሰንጋል ኢና ሰዲድናዮ፣ ምስ በዓል ሰንጋል፣ ምስ በዓል ተስፋልደት በርሀ ኣትዩ። ብኣና ብናባል ቤዝ ኢና ነርና። 60 ሰብ በብ20 ብኦርኒክ እንዳርኤኻ ወዲ ረዘነ ኣሎ ብዚኣ ተስፋይ፣ ወዲ ራእሲ ዝበሃል ኣሎ፣ ማርሻል ከኣ ኣሎ ብዚ። እዚኦም ዘለዎም ማእከልነት ጋንታ ብሉጽ ዝበሃልን ውፉይ ዝበሃልን ሓያል ዝበሃልን ሰብ እዩ ተመሪጹ። 60 ሰብ መበል 61 ኣነ ነይረ ብተን ፈጣናት። ሰዓት 4፣ 4ን ፈረቓን ናይ ቁሩብ ጅሮኒ ጌርና ልምምድ ጌርና። ጅብቲ መጀመርታ ሓንቲ ተምሃርናያ እንተልያ ኣብቲ ናይ ባሕሪ ከምዚ ክብላ ከለዋ ናብዚ ንዘዙ፣ ከምዚ ክብላ ከለዋ ከዓ ናብዚ ንኸይድ። እቶም ኣውቲስት ናይተን ፈጣናት ከምዚ ይበላ፣ ከምዚ ይበላ፣ ኣብ ደበላብላ ድሓስኩም መሒሽኩም ሱቕ በሉ ገለ ተባሂሉ። እንደገና ካልኣይ ጅሮኒ ጌርና ተወሃሂድና ማለት እዩ። እጅገ ተቆሪጹ እዩ፣ ስረ ካብዚ ተቆሪጹ እዩ፣ ኩሉ ምስ ማይ ጨልፋሕፋሕ ክሳይ ንኸይከውን ኩሉ እቲ ክግበር ዝኽእል ምድላው ተገይሩ እዩ። 60 ሰብ ተመሪጹ ተሓቢእና ኮፍ ኢልና ማለት እዩ። ዝኾነ ግን ፀሓይ ዕርብ ምስ በለ ተበግሽና። ምብጋስ ምስ ኮነ ተቃውሞ ኣይገጠመናን። ሓንቲ ኣርቢጂ ተተኩሳልና። ሓንቲ ኣርቢጂ ምስ ተተኮሰልና ሓደ ኣባልና ካብታ ጃልባ ጥር ኢሉ ኣብዛ ባሕሪ ኣቱ። ብመሰረት እታ ተዋሃበቶ መምርሒ ክፍጥን። ባሕሪ ከዓ ኣይንፈልጦን ኢና። እሱ ርግድን እዩ። ብረትኡ ትጠልቕ ዕባይ ጋሽ ስለ ዝኾነ ግን ሓምቢሱ ወፂኡ ኣርኪብና። ብረትካ ኸ? ብረተይ ጥሒላ። ደሓን ትጥሓል። ልክዕ ከምዚ ኦለብ ርሻቶ ዝለኸኻዮ ኩላ ነብሳ ናይቲ ባሕሪ፣ ፍሳስ፣ ናይ ዘይቲ ኩላ ኦለብ ርሻቶ ዝለኸኻዮ ዝመስል ወፂኡ ኣርኪብና። ተቃውሞ የጋጠመና። ሽዑ እዞም ሓይሊ ባሕሪ ጀጋኑ እዮም። ትኽ ኢሎም ኣብታ መሬት ተጠጉዑና፣ ጥርጥር ኢልና ወሪድና፣ እንዳጎየና መሬት ረጊፅና፣ መሬት ረጊፅና ከዓኒ ተቃውሞ የጋጠመናን ውሽጢ ኣቲና። እተን ሰለስተ ጃልባ ክንከይድ ከለና ሓይሊ ባሕሪ ሓደ ኣውቲስታ ነይሩ፣ ሓደ ምልክት፣ ሓደ ኸዓ ዘንጊ ሒዙ ቦታ ዝዕቅነልና ማለት እዩ። ካልእ ንሕና ኢና ነርና፣ 60 ሰብ ማለት እዩ። እቲ ካልእ ሰብ ናይ ሓይሊ ባሕሪ እዮም። ድሕሪ ንኔው ኮይና እንደገና ንሕና መጥቃዕቲ ክንገብር ከለና ናተን መሲልወን ኣምሓራ ብቐጥታ ትም ኢለን እየን ሪአናና። እቲ ድፋዕ ዝነበረ ብእኽሊ እዩ ነይሩ። እቲ ወደብ ከዓ ብምሉኡ ቃጸል ነይሩ። ዘይቲ ነድድ ነይሩ፣ እኽሊ ነድድ ነይሩ፣ ብርሃን እዩ ነይሩ። ዳይቨር ኣብዚ ሓያል ምውሳእ ስራሕን ዝዕግብ ስራሕ ሰሪሖም እዮም ማለት እዩ። ንኣባላት ናይቶም ዝመፁ ሓይልታት ማለት እዩ ተሰኪሞም ምስ ዕጥቆም ኣደይቦም የብልዎም ነይሮም። ንሕና ስጋዕታ መሬት ስጋዕ ንሕዝ ጸላኢ ዝኾነ ተኹሲ ይገበረን። ንሕና ቡምባን ገለን ምስ ጀመርና ጸላኢ ክሃድም ጀሚሩ። ገሊኡ ፖላሶታት እዚ ኣብ መወዳእቱ ንመስጊድ ገዞም በዓል ሰንጋል ከይዶም፣ ንሕና ብሸነኽ የማን ናይቲ ክሬን ኣብኡ ነይርና። እተን ፈጣናት ጀላቡ ይመጻ። ብቕድመና ናይ ከቢድ ብረት በዓል ሰንጋል ሓሊፎም ኣለዉ። እሶም ሕጂ ምስ ኣተዉ ንጸጋም እዮም ዘብሉ። ንጸጋም ገምገም እዮም ዘብሉ። ንሕና ኸዓ ትኽ ኢልና ምስ ኣተና ብወደብ ሰንጢቕና ትኽ ኢልና ናብዚ ሕጂ ፊት ዳህላክ ዘላ፣ ከምዚ ቢንቶ ዘላ ስጋለት ንበላ ዋላ ንሳ ናብኣ ኢና ክንቆርጽ። ናብኣ ክንቆርጽ ምስ ሰገርና እቲ ገምገም በቲ ዝነበረ ከቢድ ደብዳብ ማይ መሲሉና ዝነጠርናሉ ማእለያ ዘይብሉ ቅጥራን ፈሲሱ ጸናሕና። እግርና ሒዝና ኣብ ዝኾነ ይዓግተና ንመሬት እንድሕር ረጊጽካስ ከመይ ገርና መሬት ንረግጽ እዩ ነርቲ ሓሳብ። መሬት ምስ ረገጽና ሕጂ ኣብ መወዳእታ ቲርኮላታ ምሕላፍ ከላና እንደገና ኣብቲ ወደብ ምስ ኣተና ቲርኮላታ ምሕላፍ ከሊእና በልዎ ብኣርቢጂ ኣርቢጂ ዳሕመ ጎረ ክሓልፎ ብዝኾነ ኣብኡ ዝገበርና ተኸራኺርና ንሰግር። ኣብቲ ህንጻታት እናቐረብና ምስ ከድና ኣብታ ጎረቤትና ዝነበረት ሓይሊ ተደጋጋሚ ቡምባ ኢድ ካብ ላዕሊ ወርዶም ስለ ዝነበረ ንሕና እውን ናብኦም ምስ ተጸጋዕና ከምኡ የጋጥመና እሞ ሓደ ሰሎሞን ሽሙ ወዲ ኣብ ኣስመራ ተወሊዱ ዝዓበየ ነቲ ናይ ቪላታት ቅርጺ ዝሓሽ ይፍልጦ ነይሩ። ሕጂ እዚ ወዲ ነቲ ገዛውቲ ይፈልጦ ስለ ዝነበረ ካብኡ ናብኡሲ ኣነ ክኣቱ ይሓይሽ ይብል። ሰሎሞን ቅንጨ ኢና ንብሎ። ኦ ሰሎሞን ክኣቱ መዲብካ እወ እሞ እንድሕር ከምኡ ኮይኑ ሓደ ሰብ ዝሓሸ ዝበሃል ንጡፍ ሰብ ክነስዕበልካ እሞ ደሓን ትፍትን ንብሎ። ብልክዕ ከምቲ ዝበልናዮ ኣብታ መጀመርያ ምስ ነኸሰ ድሕሪኡ ተኹሲ ምስ ከፈቱ እታ ተነስካላ ምስ ወፀሲ እቲ ወተሃደር እውን በቲ ግልባጥ ፀዲፉ ስለ ዝኸደ እዚኣ ሓንቲ ትፍታሕ ማለት እዩ። እኹል ደብዳብ ኣይኮነን ፍጡር ወዲ ሰብሲ ሃመማ ከማን ኣብኡ ክንቀሳቐስ ኣይክእልን ብሓቂ። ድሕሪኡ ንዓና ብልክዕ እንዳ ከቢድ ብረት እዮም ኣንኪሶምና። ብፍላይ ከዓ ንዓና ነታ ኣነ ሒዝያ ዝኣተኹ ጋንታ ሰንጋል እዩ ጸኒሕኒ ብኣ። ንሰንጋል ኣብ ውርድ ምስ ኣበላ ኣነ ከዓ ኣታክ ከይደ። ካልእ ዝኣትዎ የለን። ብጀካ ሰንጋልን ኣነን ዝረገጥናዮ ቦታ የለን ቅድሜና። እዛ ጉዳይ ግን ሰንጋል ምስ ተራገፈ ኣነ ተቐብል ኣቢለ ነተን ሰለስተ ይኣቱ። ስለዚ ኣርባዕተ ሓለፍቲ ጋንታ ምሳና ነይሮም። ንሰንጋል ኣርክብ ምስ ኣበልኮ ተተሓሒዝና ወሎ ሕጂ እንታይ ዝብለና ወሎ ዘመሓድረና ነይሩ ግርማይ ብየማን ነይሩ። ትኽልኩም ተመለሱ ኣብቲ ገምገም ባሕሪ ይብለና ማለት እዩ። እንዳተመለስና ከሎ ሰንጋል ህርም። ሰንጋል ምስ ተሃርመ ክልቲኤን ረድዮ ባዕለይ ሒዘ። ከምዚ ኢልና ክንከይድ ኮልና ሕጂ እንዳ 10 እንዳ 71 ምስ ወድኡ እንዳ 10 መፁና ኣብ ማእኸል እዮም ዝኣትዉ እንዳ 10 ኣነ ብየማን ነይረ። ልክዕ ኣብታ ጫፍ ባሕሪ ምስ በጻሕና ኩሉና ቡምቡና ክንድርቢና ኢና። ኣብዛ ሰዓት እዚኣ ኣነ ሕጂ ቅድሚ ምብጋስና ሽንቲ ተዋጢረ እየ ነይረ፣ ግን እቲ ግዜ ንኽሸይን ወይ ካልእ ክትብል ግዜ ዝህብ ስለ ዘይነበረ ስቕ ኢልና ኢና ኣቲና። ሕጂ ተጸጊዕና ከለና እታ ክኣቱ ከለኹ ዘይሸንኩዋ ሽንቲ ሽዓ ዘኪረያ እሞ ተኸስተ ብሎ ሸይነ ኣነ ይብሎ ማለት እዩ። በዚኣ እንዶ ጽግዕ ኢልኪ ሽኒ እሞ ብለኒ ተኸስተ። እቲ ምሸት ምስ ኣተና እዩ። ሕራይ ኢለ ቁምጣ ስረ እየ ገይረ ነይረ ሽዓ። ናይ ፋጥና ኢለያ፣ ፋጥና ምሳይ ደድሕሬና ጽግዕ ኢልና በታ ኣንጎሎ ንዕኦም ካብኦም ቁሩብ ክውል ኢለ ክሸይን ኢለ እየ። ነዛ ዕጥቀይ ሓፍ ኣቢለ ብረተይ ኣጸጊዐ፣ ነዛ ስረይ ፈቲሐያ ክሸይን እንዳበልኩ ከለኹ፣ ልክዕ ሽጉጣ ሒዛ ከምዚኣ እንዳበለት ትመጽእ ኣምሓሪት። ከምዚኣ እንዳበለት ትመጽእ። ሕጂ ኣነ እቲ ምስዋእ ኣብቲ ሽዑ ግዜ ኣይኮነን ዘጉሄካ። ክንደይ ካባና ዝበልጹ መራሕቲ ሓይልታትን ሓለፍትናን ተራ ኣባላትን እንዳሰዋእና ኢና ናብዚ በጺሕና። እታ ስረ ኣውጺኤ ክሸይን ምጅማረይ ሳቁር ተሰሚዓትኒ እታ ሰዓት እቲኣ፣ እታ ሽንቲ ኩሉፍ ኣቢለያ ስቕ ኢለ። ፋጥና ነዛ ልጓም ናይዛ ብረታ ቃዕ ኣቢላታ፣ ፋጥና ቃዕ ከተብላ ነዛ ልጓም ናይ ብረት ሽው ኢሉ ኣብ ሓደ ኣንደር ኣቱ። ሕጂ እቱ ምስ በለ ተኸስተ ነጊራቶ ማለት እዩ። እቲ ይብለኒ። ጸላእ ደኣ በዚ ኣሎ ዘይበለትና ፋጥና ይብለኒ። እዎ እብሎ። ኣበይ ደኣ ኣሎ? ሕጂ ዋላ ንተኸስተ ከማን ኣይተረድኣንን ስረይ ክዓጥቕ ከለኹ። ኣብዚኣ ኣትዩ ኣሎ፣ ኣብዚኣ እብሎ ማዕጾ ዕጽው ኣቢልዋ፣ እትው ኢሉስ ዕጽው ኣቢልዋ። ሕጂ ቀስ ኢሉ ተኸስተ ኸኣ ነዛ ሽጉጡ ኣውጺኡ ተጸጊዑ ነታ ማዕጾ ከምዚ ኣብላ። ነፍሲ ወከፍ ከምዚ ሆል እያ እታ ቦታ። ነፍሲ ወከፍ ሰብ ኣብዛ ናይ ፍንስትራ ቡምባ ግበሩ ይብሎም ተኸስተ። ኣብታ ናይ ፍንስትራ ቦታታት ቡምባ ገይሮም ነተን ማዕጾ ሓደ ሰብ ከምዚኣ ገይሩ ይሓዝ ኢሎም፣ ነተን ማዕጾ ክልተ መኽፈቲ በዝን በዝን እዩ ነይርዎ። ካልእ ከምኡ ደኣ መሰለኻ መኻዝን ነይሩ፣ እኽሊ ዝነበሮ፣ ዘይቲ ዝነበሮ እዩ ነይሩ። ከምዚኣ ገይሮም ሒዞመን ልክዕ በታ ፍንስትራ ከምዚ ገይሮም ብመዓኮር ብረት ገይሮም እንዳሃረሙ ቡምባ ምስ ኣእተዉ ዘይተኣደነ ብርጌድ ሙሉእ እዩ ኣብኡ ጸኒሑ ውጭ ውጭ ኢሉ። ብነፍሲ ወከፍ ከምኣ ምስ ገበርወን ኣብኡስ ኣምሓራይ ኣነ ከምኡ ርእየ ኣይፈልጥን። ሽዑ ዝቆሰለን ዝሞተን ኣብኡ እቲ ግዜ እቲ። ብርእሲ ምድሪ ኲናት ስለ ዝጻዕጸዐ፣ ወተሃደራት ዝጸዓነት ኦራል ከም ዑፍ እንዳተወንጨፈት ትመጽእ። ኣነ ማርሻበድ ኣለኹ። እዞም ወተሃደራት ናይ ጸላእኻ ከም ዑፍ እንዳተወንጨፈካ ኣብ ጽርግያ ኣላ። ሕጂ ኣነ ኣይሓመቅኩን፣ ብንጥፈት እዛ ኦራል ሂበ ገድፋ ማለት እዩ። ወተሃደራት ጸላኢ ስለ ዘይተቓጸለት እታ ማኪና ዘዘሊሎም ወረዱ። እቶም ሓራ ምስ ዘለሉ ንኪዳነ ሳንጃ ገሮም ክእትሩ ከምዚ ኢሎም መጹ። ሕጂ ዓማ የለን ኣብዚ ኣጋጣሚ ብሽጉጥ ገርኦት ኣብኡ ነዞም ክሳይ ኣብኣ ነቃብጾም ኣነ ኣብኣ ውጋእ። ብተመሳሳሊ ብስጋለት ቀጣን ዝኣተወ ኣብ መእተዊ ጥዋለት ኣብ ከባቢ እንዳ በረድ መጸግዒ ይነኽሱ እሞ ብኽልቲኡ ኣንፈት እቶም ዝድረቡ እውን ስዒቦም ኣትዮም። ኣብ ዕለት 13 እዩ መስለኒ ዘይተጋግየ ሓደ ነገር ክንገብር ሓሲብና። እቶም ኮማንዶ ክንእቶም ሓሲብና በዛ ስጋለት ቀጣን፣ ኮማንዶ ግን ዓዲግራት እዮም ዘለዉ። ስለዚ ካብኡ ክሳብ ዝመፁ ድማ ሓሙሽተ ሽዱሽተ መዓልቲ ዕድል ክህበና ኣይክእልን እዩ፣ ጸላኢ ክኸውን ኣይክእልን እዩ። ስለዚ ሲ ከመይ ንስኻትኩም ክትስሕባ ትኽእሉ ዲኹም ገለ ብለና ከምዚኣ ገይሩ። ሻዕ ኣነ እየ ድህወኽ፣ ኣነ ዝዛረቦ ንፊሊጶስ። ፊሊጶስ፣ ረሲዕኻዮ ዲኻ? እቶም ናህና እኮ እዞም ስለያ እኮ ፍርቆም ኮማንዶ እዮም። ባዕልኻ ዲኻ ከናፍሕ ተቐቢልካዮም? ፍርቆም እኮ ኮማንዶ እዮም እቶም ናህና። ስለዚ ተኾይና ድዩ ንገብሮ ደኣ እዚ? ንገብሮ እምበር። ይብሎ ከምዚኣ ገይሩ። ወይለይ፣ ሓቅኻ እባ። በቃ እሞ፣ ወዲና ኣለና፣ እስኹም ክትኣትዋ ኢኹም ብለና ከምዚኣ ገይሩ። ሕራይ ንብሎ፣ ድሕሩ መድሃኒት ሓላፍነት ተሰኪሙ። ካብኡ እንታይ ኢና ንገብር? ምስ ምሕረተኣብ፣ ኣብታ ፍስሃየ፣ ሃይወይ፣ ወዲ ጠዓመ፣ ኣብታ ጽርግያ ንየማን ሸነኽ ጥቓ እንዳ ቤንዚና ዝነበረት ኣብኣ ኮይንና ነቲ ከባቢ እቶም ናይ ሰለስቲኦም ማእከልነት ጋንታ ሓለፍቲ ኮይንና ብየማን በታ ናይ እንዳ ነዳዲ ዘላታ እቲ መስመር ናይቲ ኣይንፈልጦ ኢና እቲ ባጽዕ ድዩ ቅድሚኡ መስመር ናይቲ መስመር ከመይ ከም ዝኾነ ብኣ ርኢናያ። ብጸጋማይ እንደገና ተጠዊና ከኣ ብሲኔማ ኣይዳ በታ ኣግራብ ዘለዎ ንእሽቶ ፈራስ ገዛ ዘላታ እውን ብኣኣ ኮይንና እውን ርኢና። ብዘይ ምቁራጽ ክኽየድ ኣለዎ ከም መንጠሪ ባይታ። ኣብኣ ከኣ ጸኒሕካ ከኣ እንደገና ሕጂ እቲ ሰለስቲኡ ጋንታ ሓደ ድሕርቲ ሓደ ከም ዝኸይድ ዘቲና ምስቶም ማእከልነት ጋንታታት ብኸምዚኣ መንገዲ እያ ተኸይዳ። ተኹሲ ተጀሚሩ። ኣጋጣሚ ካብ ርሑቕ ናይ ብሬን ተኹሲ ንምሕረተኣብ ኣብዚኣ ይህረም። ኣብኣ ሕጂ ዝተሃርመ ኣላዒልና እንደገና ወሪድና ሕክምና ሓኪም ከም ዝመጾ ጌርና ቀጺልና ማለት እዩ። ኣብዚኣ መድሃኔ ዓንዶም ንብሎ ቀይሕ ዕምባባ ንብሎ ቆልዓ ኣብኣ ስዋእ። ኣብቲ ማእከል ከኣኒ ናይ ተኸስተ ዘውደ ኦፕሬተር ዝነበረ ወዲ ገሬ ንብሎ ጨርጊት ንብሎ ኦፕሬተር ከኣ ኣብኣ ይስዋእ። ሳላሕ ዓፋን ንብሎ ናይ ቀዳማይቲ ጋንታ ማእከልነት ምስ ሃይለ ወልደ ሚካኤል፣ ሃይለ ወልደ ኣምላክ ዝነበረ ኣብኣ እውን ይህረም። ሕጂ ኣብኣ ኣይተሰውአን፣ እቲኦም ኣብኣ እዮም ተሰዊኦም። እሱ ግን ኣውፂኦሞ ኣብ መገዲ ይስዋእ ማለት እዩ። ብዘይካ እዚኦም ጎይትኦም ወዲ ኮረሪ፣ ዮሃንስ ጎይትኦም ንብሎ ወዲ ኮረሪ ማእከልነት ጋንታ ነይሩ። ሓደ መኮንን ዝብሎ ድሓር ኣብ ዳሕራይ ይስውኡና ማለት እዩ። ስለዚ ኣብዛ መስመር እዚኣ 23 ውጉኣትን ስውኣትን ነይሮምና። ዳሕራይ ዝሰዓቡ እቶም ክልተ ተሰዊኦምና ማለት እዩ። ስለያ ነይሮም ቅድሜና። ኣብታ ቢንቶ ነይሮም መጀመርያ። ካብታ ቢንቶ ንነው እናሰገሩ ከለዉ ንሕና ኣብታ ቢንቶ ሓንቲ ጋንታ ኣስጊርና፣ ካልኣይቲ ጋንታ እውን ኣስጊርና። ድሕሪኡ ብኸምዚኣ እታ ናይ ስጋለት ቀጣን ትውዳእ። እታ ናይ ስጋለት ቀጣን ጸጋም ጥራሕ መንከሲት ነይራ፣ ክሻታት ነይርዎ፣ ጭቃ ነይርዎ። መጀመርያ ስለያ ኣትዮም፣ ስለያ ምስ ጸላኢ ተተሓሒዞም ኣብኣ ከለዉ ግን ንሕና ድብድብ ድብድብ ኢና ኣቢልናዮም፣ ኩለን ኣሃዱታትና ኣእቲናየን ኢና። እንዳ ዓሰርቲኡ መካይኑ ከይበርሀ ኩሉ ባጽዕ ኣትዩ። ሕጂ ኣነ ንባዕሉ ጸላኢ ሽዑ መኣዝኑ ጥፊኡ። መኣዝኑ ጥፊኡ። እቲ ሰብ ከምዚ ከምዚ እንተለ እሱ ካልእ ኣርእስቲ እዩ። ብርእሱ ተሃሪሙ፣ ብድሕሪኡ ተሃሪሙ፣ እቲ እዝን ቁጽጽርን ተበቲኑ እዩ። ንባዕሉ ኩሉ ሰራዊት ርዒዱ በየን ትውግእ ከም ዘሎ ከማን ማእዝኑ ጠፊእዎ ሽዑ ሰራዊት። በቲ ሓደ ደብዳብ ኣይሂ ዝኾነ ደብዳብ እዩ ተገይሩ። ዝኾነ ወተሃደር ቁልሕ ኢሉ ቅድሚኡ ከም ዘይርኢ ኮይኑ። ኣነ ብሰጋለት ቀጣን እየ ኣትየ። መጀመርያ ሓና ክንብገስ ከለና ኣብቲ ዕለት 15 ናይ ደገፍ ወሃብቲ ምስቶም ንመሬት ክሕዙ ዝኸዱ ናይ ሃንደሳን ስለያን ኣይኮናን እቲ ታርጌት ናህና። ሕጂ ዶሽካ ናይ ቀረባ ርሕቀት ናይ ቀረባ ደገፍ ክንህብ ኢልና ኢና ኣብኡ ኣቲና። ስጋዕ መሬት ድሕዙ ንሳቶም ናይ ቀረባ ደገፍ ኣብኡ ጌርናሎም። ድሕሪኡ ኩላህና ኣብቲ መሬት ምስ ሓዝና ዓጸድኡ ነይሩ። ወድና ዓባይ ነይሩ ኣማኑኤል። ሓንቲ በጠሎ እንዳሓዛ ናይ ወድና ዓባይ ነይራ። ሃይለ ጠዓመ ነይሩ፣ ወዲ ሸዋ ነይሩ። እተን ኣሰላልፈአን ኣማኑኤል ወድና ዓባይ ድሓዛን እንዳመለቱ ወገን ንየማን እያ ነይራ። ሃይለ ጠዓመ ብማእከል እዩ ነይሩ፣ ጸጋማይ ናብቲ ግቢ ዘብል ከኣ ወዲ ሸዋ እዩ ነይሩ። ሕጂ ለይቲ ክቋራቆስ ተሓዲሩ፣ ሙሉእ ለይቲ ክትቋራቆስ እዩ ተሓዲሩ፣ ውግእ ሓዲሩ ለይቲ ኣይዓረፈን። ወጋሕታ ምስ ኮነ ኣብቲ ወገ ክብል ከሎ በብዘለናዮ ንቐጽል ስለ ተባህለ፣ ወዲ ሸዋ ሓሊፉ ኢለ ከማን ኣነ ኣይሓሰብኩን። ግን እንዳወግዐ ዝመጸ ሰብ ሓደ ሓላፍ ኣብዚ ሃሪሞንኦ ኣለዋ፣ ተወጊኡ ኣሎ ምስ በለኒ፣ ኣነ እቶም ምሳይ ዝነበሩ ወተሃደራት፣ እዚ ተጋደልቲ ሕጂ ጎየ፣ ግን ወዲ ሸዋ ምልክት ተሃሪሙስ ግን ኣይተሃርመን ጸኒሕኒ። እቶም ብሙሉእ እንተን ወታደራት፣ ናይ መን ኢኻ ትብሎ መኮንናት፣ ኣነን ወዲ ጣዕምን ጎረባብቲ ኮይንና ኢና ንኣቱ ነርና። ኣብታ ናይ ሃይለ ስላሴ ቤተክርስትያን ተባሂላ ትፍለጥ ኣብኣ ኢና ዓሪደን ነርና። ሕጂ መጀመርያ ሓደ ተሪፉኒ ዝነበረ ምልክት፣ ምሸት ክትኣቱ ከላሲ ቡምባ ብጌጋ ናህና ተደራቢና፣ ኣነ ንእሽተይ ተወጊኤ ነረ። እቲ ሓደ ተሪፉኒ ዝነበረ ምልክት ከኣ ኣብኣ ተወጊኡ። ሕጂ ከምዚ ኢልና ንዑ እንዳሓከምናዮ ከለና ካብተን ባጎንታት ልዕሊ 60 ወታደራት ጥብጥብ ኢለን። ኣነ ናይቲ ኦፐሬተረይ PRC ኣብ ዝባነይ ገይረ ንእሽተይ ሬድዮ ሒዘ እየ ዘለኹ። ጥብጥብ ምስ በላ ወዲ ኪዳነ ይብሎ ተፈራረጅ ኮይኑ እዚኣ እንዳበለ እሱ ኢሉ እዛ ብረቱ ልዕል ከብል ንሳተን ከኣ ኢደን ክህባ እየን። ብሙሉአን ብሱሰን ልዕሊ 60 ኢደን ሂበን። እዚኣ እንዳገበርና ከለና ከኣ ወዲ ግደይ ከኣ ጋንታ ሒዙ ድርክ ይብለና። ሽዑ ኣብ ዕድመይ ሙሉእ ብውሽጢ ዝተሰምዓኒ ሓጎስ፣ ቅድሚኡ ነበረን ድሕሪኡን ኣይረኸብኩዎን። ምስኡ ተራኺብና፣ ተሰዓዒምና። ኣጋጣሚ ምስኡ ዝመጸ መድፍዓጂ ቢተን ትኽል ኣቢሉ ሓንቲ ቡምባ ክትኩስን ኣብዛ ግንባሩ ክህረም ከኣ ሓደ ኮይና። ለይቲ እዩ። ርእሲ ምድሪ ሓዊ ኣሎ መሬት። ብርቱዕ ውግእ ኣሎ ብድሕሪኦም እዩ። እቲ እዝን ቅርጽን ናቶም ፋሕ ኢሉ ወይ ከምቲ ናይ ቅድም ዝነበረ ምክትታል ዝበሃል የብሉን። ናበይ ከም ዝኸዱ ይፈልጡን እዮም። በዚ ኸኣ ውትፍ ኢልዎም ሰራዊት። ኣነ ዝከረኒ ሽዑስ ለይቲ እዩ ወጋሕታ፣ ኣይበርሀን መሬት። መን ኣሎ ቅድሚኻ ከማን ኣይትፈልጥን ኢኻ። ተጸቓቒጡ ሰብ ምስ ኣተወ፣ ታንክታት ምስ ገለሲ ኣብቲ ውሽጢ ተሃራሪመን፣ ኣብቲ ስጋለት ቀጣን ኣብቲ ጽርግያ። እንዳኣተና ከለና እዩ። ሰራዊት ኩሉ ኣትዩ ሽዑ ንኸስ ንኸስ ኮይኑ ነኺሱ። ስጋለት ቀጣን ምስ ተሰግረ ንባዕሉ እቲ ናይ ከተማ ውግእ ንባዕሉ ሓድሽ ተመክሮ እዩ። ናይ ውግእ ከተማስ ሓድሽ ተመክሮ እዩ። እዚ እታ ናይ 71 በቲ ወሰን ወሰን ካብቲ መገዲ ባቡር ብኡ እያ ኮፍ ኢላ። እቲ እንዳ 10 ሕጂ ትኺል ምስ ኣተወ ምስ ታንክታቱ ሕጂ እንታይ እዩ ትገብር? ፋሕ ይብል ኣብቲ ከተማ። ገሊኦም ሓንቲ ወጠሎኒ ናብዚ እንዳ ሜሎቲ እታ ሰበይቲ ዝነበረቶ፣ እተን ካልኦት ከኣ ትኽ ኢለን በቲ ገፊሕ ጽርግያ ንውሽጢ ማለት እዩ፣ ናብቲ ግቢ ድበሃል። ኣብኣስ ተዘርጊሓ ኮርኳሕ ኮርኳሕ ኣብቲ ከተማ ብዙሕ ከቢድ ሓደጋ የጋጥመና። ግን ንባዕሉ እቲ ኣብቲ ከተማ ትገብሮ ውግእ ይሕድሰካ እዩ ሽዑ። ይሕድሰካ እዩ። ቁሩብ ዕግሽግሽ ንዓ ካብ ዝብል ናብ ዝብል ናብ ዝብል። ሕጂ ጸገም እንተ ኾይኑ እንዳ ማርያም፣ እንዳ ማርያም ኣታ ዩናይት እንዳ ማርያም። ሕጂ ንሕና እቲ ግቢ ኣነሱ እንዳ ማርያም እዩ ዝመስለኒ ነይሩ። ኣበይ ኣለኹም? ትብለኒ ሕጂ ሮመዳን በዓል ፊሊጶስ እዮም። ኣብቲ እንዳ ማርያም ኣለና። ቤተክርስትያን እዩ ዝመስለኒ ዘላ ኣነ ሕጂ። እሞ ስጋ ሓይዳ እንታይ ትገብሩ እንዳ ማርያም? ኣብኡ ኮርታሕ ንብል ዝሓወይ። ከመይ እዛ ኮርታሕ? ናበይ ደኣ ክንከይድ ሕጂ እሞ? ንሪኦም እኳ ኣለና በዚ ቅድሜና እንዳ 71 እንዳ 20። በቲ ቅድሜና። ከምኡ እንዳ እናኸልና ረሻሽ ሕጂ ካብ ነብዲ ትኽ ኢላ ትኣትወና ሕጂ። ብዙ 23 እንተሓዘ። ተኹስ እንተኹስ ኸውን ሕጂ። ኣታ ኣበይ ዲኹም ዘለኹም? እንታይ ኣሎ ቅድሜኹም? ቅድሜና ከዓ ከምዛ ስጋለት ቀጣን ኣላ፣ ኣብ ደፍጃ ነስሕቑ። እሱ ደኣ ቤተክርስትያን ድዩ? እንዳ ማርያም ደኣ ድሕሪት ኮኻ ገዲፍካ፣ እሱ ግቢ እዩ ዝበሃል። ዋ፣ ኣፌትና ምሕና ቤተክርስትያን እዩ ዝመስል ትርእሱ። ሕጂ ከምኡ እናላይና ወዲእና ንጠዋለ ሽዑ ግርማይ ማንጀስቶ ከቢድ ብረት ኣሎ ምሳና። ሕጂ ኩላ እታ ሰብኣት እያ ሕጂ። እተን ክልተ መፋትሕ ምስ ተኸፍታ፣ እታ ናይ ስጋለት ቀጣን እቲ ርእሲ ምድርን ምስ ተኸፍተ እቲ ስራሕ ቀሊል እዩ። ወጋሕታ ዕለት 16 ተወዲኡ። ብድሕሪ እዚ ሙሉእ ለይቲ ኣብ ናይ ከተማ ውግእ መሪር ናይ ኢድ ብኢድ ውግእ ተኻይዱ። ንጽባሒቱ ዕለት 16 ወርሒ 2990 ንግሆ እውን ውግእ ቀጺሉ። ሰዓት 10 ናይ ንግሆ ምጽዋዕ ብምልእታ ተሓሪራ። ብሪጋደር ጀነራል ተሾመ ተሰማ፣ ምኽትል ኣዛዚ ሳልሳይ መካናይዝድ ክፍለ ጦር ኮሎኔል በላይ ኣስጨናቂ ዝርከብዎም ብኣጻብዕ ዝቑጸሩ ነብሶም ክቐትሉ ከለዉ፣ እቲ ካልእ ተገዲዱ ክዋጋእ ዝቐነየ ዝመውት መይቱ ቆሲሉ፣ ብዙሓት ድማ ተማሪኾም። ጆሆ ተታሒዙ ዝቐነየ ህዝቢ ድማ ብዘይካ ውሑዳት በቲ ደብዳብ ዝተጎድኡ ኩሉ ብሰላም ተገላጊሉ። ካብቲ ጫፍ መልኣከ ሞት ናብ ናይ ሓዋሩ ሰላምን ህይወትን ስለ ዝተጸንበረ፣ ካብ ዝተሓብኣሉ መዕቆቢ እናወጸ ዓሊሉን ጨዲሩን። ኣሜን፣ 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 ኣሜን። ኣሜን። ኣይዋ፣ ውሽጢ ዲኻ ነርካ? እወ። ስለምንታይ ደኣ ቀዲምኩም ዘይወጻኹም? ምውጻእ ከሊኦምና መንግስቲ ኣምሓራ። እ? ጨኮንቲ ብምዃኖም ምውጻእ ከሊኦምና። ሒዞምኹም? ሒዞምና በቃ። ኣይትወጹን ኢኹም ኢሎም ካብ መገዲ እወ። ግን ይኹንካ። ብኸምዚ ተወቕዐ። ተሃሪምካ? እወ። እምበኣር ከልኪሎምኹም እዮም ዘይወጻኹም ክሳብ ሕጂ? እወ፣ ከልኪሎምና። ከመይ እሞ ሰብ? ህዝቢ ደሓን ድዩ? መቸም ከምቲ ተፈርሖ ኣይኮነን፣ ሕጂ ግን ደሓን እዩ። በሉ እንቋዕ ኣዋጽኦ ፈጠረልኩም። ኣሜን። ሓንሳብ። ሓቦኛ ተለዓል፣ ሃየ ተበራበር፣ ወዲ ኣዮም ኢኻ፣ ቅልጽምካ ይደፈር፣ ተቐሳቐስ ሓፋሽ፣ ሃየ ተበራበር። ኣብ ንህዝባዊ ግንባር። ዳርጋ ቀጻሊ ክንታኾስ ሓዲርና ክሳብ ዝወግሕ፣ ንግሆ ምስ ኮነ ኸኣ ጸላኢ ብምሉእ ጠቕሊሉ ናብቲ ቤት መንግስቲ ኣትዩ ስለ ዝተዓቑበ፣ ተኻንሸሎ ስለ ዝተዓቑበ፣ ዳርጋ ምሕላፍ ከሊኡና ማለት እዩ። ድሕሪኡ ታንክታት ምስ መጻ፣ ታንክታት ጌርና እቲ ቤተ መንግስቲ ምስ ሃረምናዮ፣ ጸላኢ ዝማረኽ ተማሪኹ፣ ዝሃድም ከኣ ንውሽጢ ገጹ ሃዲሙ ማለት እዩ። ኣባላት ናይ እንዳ 23 ኣብ ኣሃዱና ዝነበሩ እንዳ 72 ዝኸዱ ቆልዑ ነይሮም። ሕጂ ሓደ ካብኦም ሚካኤል በሃይ ይበሃል፣ ረኺበዮ ኣብኣ፣ ምስኡ እንዳዕለልኩ ከለኹ፣ ካብ ውሽጢ ባጽዕ፣ ካብ ጠዋለት፣ ሰብ እንዳተረበሸ ሸበድበድ በድበድ እንዳበሉ እዮም ዝወጹ ዘለዉ። ቀምሽ ዝተኸድና ኣምሓሩ እውን ነይረን እየን። ካብ ኣንስቲ ቀምሽ ወሲደንሲ ኣደናጊረን ንኽወጻ። ኣብዛ ቦታ ዝብላ ዘለኹ ግን ሸበድበድ እንዳበሉ ይወጹ። ሓደ መንእሰይ እዩ። ክልተ ኢዱ ኣብ ጅብኡ ገይሩ፣ ዝኾነ ናይ ፍርሕን ናይ ገለን ስምዒት የብሉን፣ ሸናዕ እንዳበለ ይመጽእ። ለካስ ውድብ ናትና እዩ። ነዚ ምሳይ ጠጠው ኢሉ ዘሎ ሚካኤል በሃይ ዝበሃል ምጽእ ኢሉ፣ ሕሰቦ፣ ሲቪል ክዳን እዩ፣ ወታደር ካላሽን ዓጢቑ እዩ። ኣነ ኣብ እግሪ በሃይ ኮፍ ኢለ፣ እንታይ ትጽበዩ ኣለኹም ኢልዎ። ይሄ ኢልዎ። ንሳቶም ዝጽበይዎ ሰብ ነይርዎም፣ ንፈልጦ ንኸውንና። እዚ ራስ ገዝ ተባሂሉ ናይ ራስ ገዛት ምሽ ኣመሓደርቲ ነይሮም። ናይ ራስ ገዝ ናይ ደንከልያ ዝነበረ ዓሊ ምራሕ ዋላ ገለ መለ ሽሙ መጺኡ ካብ ውሽጢ ባጽዕ መጺኡሲ ደኺሙስ ኣብኡ ኮፍ ኢሉ። ክስቶ ኮነ፣ በል፣ ሰዓበኒ ኢልዎ። ሸበዶ እንዳለ ከይዱ፣ ኣብቲ ኣነ ጠጠው ዝብለላ ኮፍ ኢሉ ዘሎ ሰብኣይ እሱ ኢልዎ። እቲ ወዲ ከይዱ፣ እዚ ምሳይ ዘሎ ሚካኤል ከይዱ፣ ነታ ሰብኣይ ኣብኡ ሒዞማ። ኣዘዝቲ ካልኣይ ኣብዮታዊ ሰራዊት፣ እቲ ብናይ ቀቢጸ ተስፋ ትእዛዝ ክሳብ መወዳእታ እንዳተዋግአ ንምጽዋዕ ከጽንሓሎም ዝኣዘዝዎ ናይ ሻድሻይ ነበልባል ክፍለ ጦር ኣዛዚ ብርጋዴር ጀነራል ተሸመ ተሰማ፣ ሰዓት 10 ርክቡ ምስ በተኸ ከም ዝተደምሰሱ ኣረጋጊጾም። ነቲ ናይ መወዳእታ ምዕራፍ ውግእ ባጽዕ ኣብ ጸብጻብ ውግእ ብኸምዚ ዝስዕብ መግለጺ ዓጽዮም። ብኣዛዚ ሻድሻይ ክፍለ ጦር ብርጋዴር ጀነራል ተሸመ ተሰማ ዝምራሕ ኣብ ወደብ ምጽዋዕ ንሓደ ሰሙን ዝኣክል ክከላኸል ዝጸንሐ ናይ ወገን ሰራዊት ካብ ሰዓት 10 ጀሚሩ ምስ ኣስመራ ዝነበሮ ርክብ ኣቋሪጹ። እዚ ክኸውን ዝኸኣለ፣ ሓይሊ ኣየር እኳ ኩሉ ዝከኣሎ ጻዕሪ እንተገበረ፣ ሓይሊ ባሕሪ ግን ንናይ ባሕሪ ውግእ ደገፍ ስለ ዘይገበረ፣ ወንበዴ ኣጋር ሓይሊ ብጃልባ ስለ ዘእተወ፣ ኣብ ወደብ ዝነበሩ ኣባላት ንምድምሳስ ሓያል ውግእ ከካይድ ድሕሪ ምጽናሕ፣ ኣብ መወዳእታ ምስ ወገን ዝነበሮ ርክብ ከቋርጽ ከሎ፣ ነፈርቲ ውግእ ደገፍ ንምሃብ ኣብ ዝኸዳሉ ወቕቲ፣ ኣብ ወደብ ዝጸንሐ ህዝቢ ባጽዕ ነቲ ከተማ ሓዲጉ ብሓደ ኣንፈት ናብ ከተማ ዕዳጋ ናብቲ ወንበዴታት ዘለዎ ክጓዓዝ ተራእዩ ይብል። ተጠራኒፍና ሕጂ ናበይ ኢና ነብል? ናብዛ ኣላምብራ ሆቴል፣ እዚ ተኣትሉ ኣብኣ ንድይብ። እተን መካይን ብጂሮ ከምዚ ኢለን ዝነበራ ከም መዳፍዒ እየን በቲ ሓደ መዳይ ዝጥቀማለን ነይረን። ንሰን ጥራይ እየን ተሪፈና ነይረን። ኣብ መወዳእታ ንዓን ሓራ ምስ ኣውፃና ማኪና ቡኔት ተቃፀለት፣ ኩላ ትቃፀል እታ ማኪና በብሓደ ትቃፀል። ሕጂ ምስ ኣበያና ውሑዳት ምስ ተረፋ ሓደ መቶ ኣለቃ ሒዝና ኪድ ፀዋዕየን ንብል። ነዚ መቶ ኣለቃ ኪድ ፀዋዕየን እንተበልና ጥይት ገረን ትፍትዎ ንዕኡ። ኣብታ ቅድመና ግን ሓንቲ ንእሽቶ ድፋዕ ስለ ዝነበረት፣ ዕቑባፅዮን እስቲፋኖስ ዝበሃል መራሒ ጋንታ፣ ኮማንድስ ትበሃል ከዓ በዓልቲ ቤት እያ፣ ሰበይቲ እያ፣ ሓኪም እያ። ኣነ ምልክት እንዳጎየና ናብታ ክስታይ ክንሰግር፣ ናብዛ መከላኸሊት ኢልና ርኢናያ ዘለና እንዳሰገርና ከለና፣ ንግርማፅዮን ንዕቑባፅዮን እስቲፋኖስ ሂበን ገድፎ። እታ ጥቓ ምስ ወደቐ ብድሕሪ ጥይት ዝበሃል ኣይተኮሰትን። ነዛ ሰበይቲ ሕጂ ኣነ ብኣትረ የባብላ ክትሕክሞ ከምዚ ምስ በለት፣ ኣንቲ ዘይትሕክም እዚ ተኣስርሉ ተበልክዋ፣ ኦሮማይ ከይዱ እንዲሞ ትብለኒ። እታ ኲናት በዚኣ ተዛዚመ ማለት እዩ። ሓደ ተኽለ ዝበሃል ምስ ብርሃነ ዝበሃል ቅድሚና ከሎ ንሱ ይስዋኣና። ሓደ ብርሃነ ሳሕል ኣዛዚ ወጠል ወጠል ንክልተ ምስ ወዲ ቀሺ ዝነበረ ይስዋእ። በሪሁ ዝበሃል ተወጊኡ ከሎ በሪሁ ዝበሃል ናይ ስለያ ቦጠለ እናተሓለፍ ነበረ ጀብጀብ ወዲ ሰኪሙ እንዳኸዱ ከለዉ ንብርሃነ ሳሕል እንደገና ካብ ባሪላ ይደግሞ ማለት እዩ። ኣብዛ ሕጂ ተርሚናል ዘላ ናይ ወደብ ኣብኣ ንእሽቶ ከምዚ ሸቓቕ ትመስል ገዛ ንምንታይ እያ ተሰሪሓ ኣብኣ እዩ ተጸጊዑ ነይሩ። ሕጂ እቲ ጥይት ናህና እዩ ቀንዲ እቲ ጥይት ናህና፣ እቲ ስግኣት ኣብ ነንሕድሕድና እዩ። በዚ ስግር ዘሎ ናብዚ ይትኩስ፣ በዚ ስግር ዘሎ ናብዚ ይትኩስ። ምኽንያቱ ጸላኢ ብማእኸል እዩ ዝሓልፍ። በቲ ከይዱ 23 ዝጸዓነ ምስ ከተርዎ እንደገና ይምለስ ናብቲ ዕግርግር እዩ ዝብል። ብርሃነ ብኣ ስዋእ ሕጂ። ሽዑ ዝነበረ ሓጎስ፣ ሽዑ ዝነበረ ሆይሆይታ ካልእ ነገር እዩ። ኩሉ ዓወታት ተገይሩ ክሳብ ብፁህና ብምልኦም ረድዮ ክፍት ተብላ በስ እንቋዕ ሓጎሰና ዝብል እንታይ ሽም እዩ። ዋላ እቶም ዝለዓሉ መሪሕነትና ከምኡ ኮይኑ ሕጂ ንፅባሒቱ ኣብ ዝነበረ ምቕራም ዝሕዝን ኣዛዚ ቦጦሎኒ 2 ናይ እንዳ 20 ምስ ሰደቅያስ ዝነበረ፣ ንሱ ኣዛዚ ሰደቅያስ ኮሚሽነር ብዘይጠቅም ብርሃነ ሳሕል ኣብታ ጥዋለት ተሰዊኡና ምስ ወዳእና። ተቐለስካ ኮንካ ኣብ ሰልሚ ቃልካን ግብርን ማዕረ ሰማይ ባሕርን ምድርን ጠማሪ ትማልን ሎምን ኣሳሪ ኮኾብ ሰብኣ ሓባሪ ኮኾብ ሰብኣ ሓባሪ ካብ ኣጻድፍ ብድሆ ንማዕበል ፈንቅል ትሪኦ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ፈንቅል ዘድማዕካ ሓየት ስጋለት ዝኣሰርክ ቅድሚት ባርዕ ምስ ወላዕክ ፍኖት ባጽዕ መንህብ ኮይና ንሓርነት። ፈንቅል ዝነበርካ መንእሰይ ሎሚ ዘለኻ መራሒ ቀላሳይ ጻዕዳ ሕብሩ ክጥቅር ሰማይ ወርሒ ቀትሪ ክትመስል ጸሓይ ስምኻ ነኺስካ። ዕለት 16 ወርሒ 2 1990 ከምዚ ዝረኣናዮ ምቕራም ብራርያ ጉጅለ ሰራዊት ተወዲኡ መላእ ምጽዋዕን ህዝባን ሓራ ወጺኡ። ካብ ባጽዕ ዝሃደሙ ኣባላት ሓይሊ ባሕሪ ኣብ ዳህላክን ናኹራን ዓስኪሮም።